برجيد نحمدو كم زي تخايلو باليستيك ميسايل الله برجيد نحمدو اتوميك بومب الله ميغا الله غرفنا كايز جبر من اسي سالستي ارترا كنكيد سلازخنا اذا حلا يزلالش يزخا نعدنا كنكيدنا مصينا يلو كم زبل تحساسب الله وميل انا امن كينات يكون نكو غبر خيدو زلو من سيكن قيام كيدو نسرعات يقدف سقات كحدرون يخيل عوتي للدلافي تيم يوتيوبرات يم دوزو سلامتايخا مقدم تخالفهم نزمن اسيات تيما منريهم زلنا سبات كلهم كبهيره تغرنياين اتانا با مخاد نبعلا تبعت تحتتيا زياب قمتو اتوا مريرنا إلهم ودينا إنا أنت زيول نيرمسي تاتو بيت مغو تنقو بوغيرو بسم قتلكم تراجين ديكون قدميتي لنا قصل سلطنه جرماي سالا يوتيوب سب زخونه قومي يزغبر تعمل دمصي ابز ساعنا له ساعات دمص خوينو زترخبه سب سلازنبر ايو كينات بلع سب بلع طريتيو حسب تقرا نزبير تاع حبيرك قال زغبو نمسوعت زكون تولدي وي ولدو كوف خرلو نوران بعالجه كن ولدو مليت اندحردات في خايو موداتا اينا ولد يزقبلك دبرتين بإرترا نصانس لزام سلام طعنها بلي كما ياللهم كما يتقنيو كبراتن فتواتن تختاتلتي شدن رياكتس وان جاير مسجن دحنا جهم انه هون لمون كم تلمود بحدش فيديو بيلنا انا تراخيبنا زلنا مالتيو እሺ كساب موداتا مدب مساي صنيحكم ام موداتا دما شرفلو سلتغبرو ناب كالوت سبات سلتباصحو مالتيو ازيات يزمسكن سرحنا سالطون كما يالو انا بتعم دس يلوني مالتيو زم مدبات حزيم زمص زلخو مبزحتو غزيه تهبونو زلخم رئيتو ازيوم بتعمي دس بحال ترئيتو تاتيوم ناومون كسغري حيزوكم مالتيو غوال تግራይ ن شوعتچ هو بقدما يبز حلفه تا منجد رسيعا نيره تا منجد دا طالب تግራይ تبحال ጥርግያ ናይ ኤርትራን በርን ታይዶል እዩ ንሳሲ ክንሪኣ ነርና ወኽንሪኣ ነርና ሰላም እንተ ኮይና ዕርያድያ ጥዩዋይ ናይ حق ዲዩ ነትልብናት መስል ኢልናስ ከንዕቅና ነርና ኢለን ይራአነ ማለት እዩ ዮርዳኖ 3080 ማለት እዩ ነዝሓፍትና እዚኣ ብጣዕሚ ጽቡቕ መደባት ሒዛት መጸላ ማለት እዩ ብጣዕሚ ደስ ዝብል ኮንተንት ኣለዋ ከይደ ሪኤ ነረ ማለት እዩ ኣሰራርሓ ምግቢ ገለገለ እዩ ኣብ ቻናላ ዘሎ ኣተባብዑዋ ሳብስክራይብ እንዳገበርኩም ማለት እዩ ከተከይድ ያ ኸኣ በዓል ምሉእ ተስፋኤ ኣጆኺ በርትዕ ጎብዚ ይቐነለይ ላይክ ኢል ኣቶላ ማለት እዩ ዮሴፍ ኪዳነ ሽደን you are the best keep it up the good work ይልነሎ ማለት እዩ ብጣዕሚ ይቐነለይ ጆሲ ሓወይ ይቐነለይ ማለት እዩ አይል keep it up ንስኻውን ድማ ማለት እዩ ካብ ጎነ ኣይትፈለ ብጣዕሚ ደስ ዝብለኒ ከምዚ ርእይቶ ክትቦኑ ከለኹም ማለት እዩ ሩት አበጋዝ ማለት እዩ ዌልካም ቱ ኢትዮጵያ ብርጌድ ንሓመዶም ኢላትኩም አላ ማለት እዩ ዌልካም ተባሂልኩም ኣለኹም ደቂ መለይ ላይክ ኣሂባትነላ ሓራይ ገርግሽ ኤልሳ ማለት እዩ ንሕና ንስዕር ሲ ንህግደፍ ከማን ኣይጠቐሞምን ተጋሩ ካባና ተመሃሩ ትክዕልህ ጓልኒ ማለት እዩ ገርግሽ ሓፍተይ ወይ ከዓ ገርግሸይ ንሕና እሞ ንብልና ዘለና ኩሉ ግዜ ንሕና ንስዕር ጥራሕ ኣይኮነን not only we will win ገለገለ ጥራሕ ዘይኮነስ እንታይ ስለ ዝኾንና ኢና ናብ ከም ዓይነት እንዳተመለስና ናኣቱ ዘለና ኢልና ሕቶ ኮይኑና እዩ ዘሎ ግን ክብድህ ኣይከኣልን መኻልፎ ጋጢሙ ማለት እዩ ስለዚ ብጣዕሚ እዩ ሽግር ኮይኑና ዘሎ ማለት እዩ ኣነ ብተወሳኺ ብጣዕሚ ዝገርመኒ ዘሎ ርእይቶ እዩ بزخونه حريقة ጸኒሐ ነዚኣይ ዝርኢ ምሕረር ሰብኣይ ዝብለና ዘሎ ቪዲዮ ጅምራ ቢልና ናውዚ ኢና ክንመለስ ማለት እዩ let's go welcome to Shidden Reacts 1 كلها من اسير تراب ضد اللغة كله تعقيب كاد اللغة بيناي ملك عيخ ضد اللغة بتح كاد اللغة ولا خساب حجت فلت نقرو كاتا زي اللغة حدا تحلين مبلع انجاران ناي تقرأي كون كاكي ترف لنا وحقر كاكت عصو عقتنا بلي إذا كان لغو أيناي رقحي وأسديدوكا بيناي ملك عتاتيخا أو تصديدكا تنبرد اللغة إذن عاي أينتاي نيوغن عدخا أتيخا كتركواني عدخا لمنكا لغو حرايش بزخونه ማለት ካብ ዲያስፖራ ናብ ኤርትራ ዝብል ናይ ብርጌድ ሓመዱ ማለት እዩ ዋዕላታትን ኣኼባታትን እዮም ዝካየድ ቆንዮም መብዛሕትኦም ሰባት ነታ ኣኼባ ከምቲ መጀመርታ ዘእትኽዎ ብወገን ኤርትራ ማለት እዩ ሸሓነ ክትሰብር የብልካን ሕማቕ ነገር ሒዝካ ነቲ ዓዲ መፂኻ ዓዲ ክትሃንፅ ኣይትኽእልን ኢኻ ሶ ክትገብሮ ዝግባእካ ነገር እዚ ሕጂ ዝግበር ዘሎ ፖለቲካን ኣካይድኡን ኣዝዩ ጽቡቕ ስለ ዝኾነ መፂኻ ፅንበረና ኣለካ ንዓና ዝብል ፃውዒት ይቕርበ ኣለዎ ካብ ወገን ኤርትራ ሓቂ ዶ ሓሶት ነዚ ብዘይ የገድስ
بأنصارو خا مالتيو تبعدنا زلو منغستي بلع سبيو سلازي بتعامي نخلانا اسيرو زنقالات عنا ايو حق قوام تكال جلز بحال ነገር يبلون إلهم كان ابزي مصيوم الله مالتيو بوغن تግራይውን بتمساسالي تزلنو هاو نسيو تايزبل كلته منغستات يمحضروا له نتግራይ እቲ ሓደ قدم حج እንዳ محضره صنح ገዛ አውድብ حج ድማ አማሓዳር ማለትዩ ወይ ከዓ ተመሪጹ صنح ተመሪጹ ዝነበረ ቅድመ ኩይናት حج ድማ ግዜያዊ ምሕዳር ተባሂሉ በቲ ስምምዕ መሰረት ማለትዩ ዝተጣየሽ ሓድሽ መንግስቲ ወይ ከዓ ትራንዚሽናል መንግስቲ ማለትዩ ትራንዚሽናል ቻርተር ይኽመርሕ ተባሂሉ ዝተጸዋዒ እዚኦም ክልቲኦም ኣብዚ የለን ንሕና ሓኣትዮም ማለትዩ ህዝቢ ትግራይ ከዓ ኣብ ክልተ መቂሎም ነንባዕሉ እንታይ ከም ዝሓሰብ ይፈልጥኒ በቲን ሰላማዊ ሰልፊ ሒዙ ወፂኡ ክልተ ጥመያት ነንወይኖም መቂሎም ማለት ኣብ ሽረ ዝነብር ዝጠመይ ህዝብን ኣብ መቀለ ዘሎ ዝጠመይ ህዝብን በብክልቲኡ መቂልካ ኣብ ሰላማዊ ሰልፊ ጥራሕ ከውዱ ኣውፂኻ መጽፍ ተሓሎ ኢሎም የውፅዎ ኣለው እዚ እውን ጋዕገል ጣዕጣ ናይ ልምቅነ ዝቀነ ማለት እዩ ኣብዚኦም መሰረት ድሌትና ክንዛረብ መሰልና ስለ ዝኾነ ክንዛረብ ኢና እሞ ንስማዕ ካብዚ ንጀምር እዚ ኩሉ ዝረአኹሞ መንእሰይ ብጉዳይ ብርጌድ ንሓመዱ በዋዕላ ቢሉ ተሳታፋይ ዝኾነ መንእሰይ እዩ ማለት እዩ እዚ ኩሉ ተረዲእዎ ድዩ ሓቂ ድዩ ናምንታይ ዓይነት መንገዲ ይኸይድ ዝብል ሕጂ እንተዘይ ንውድኦን እንተዘይ ንውስኖን ብጣዕሚ ኢምፖርታንት እዩ ዝብል ማለት እዩ ኣብዚ ኩሉ ዘሎ ዝተወደአን ይገለልካ ንምግማት ይኸብድ እኳ ተኾነ ማለት እዩ ግን ብክንዲ ዝኣክል ከዓ ኣብ ውሽጢ ኢትዮጵያ ንባዕሉ ዘለዎ ተቃዋምቲ ወይ ከዓ ኣባላት ብርጌድ ንሓመዱ ክንዚ እንተኮይኖም ለውጥ ከምፅኸ ዝህልዎም ዝዕቅቦም ዓቐበት እንታይ ክኸውን ዝብል እውን ናብ ዝግምት ብጠቕላላ ማለት እዩ ኣረዳድኣ ካብቲ ዘረባ ተመርኩስና ማለት እዩ ሓሳብና ክንገልጽ ኢና ብዝኾነ ዋዕላ መለይ ወይ ከዓ ዋዕላ ብርጌድ ንሓመዱ ከምዚ ተኻይዱ ብዙሓት ፍልፍል ዝበሉ ፍጻመታት እውን ነይሮም እዮም ማለት ብርጌድ ንሓመዱስ ድሮን ኣለና ብሉለው ገደ ከዓ ኢሎም ከዓ ሰባት ይዛረቡ እዮም ባሊስቲክ ሚሳይል ኣለዎ ብርጌድ ንሓመዱ አቶሚክ ቦምብ ኣለዎ ሚግ ኣለዎ ዘይብሉ ዕቀ ይብሉ ብርጌድ ንሓመዱ روسيا دعتقته أمريكا دعتقته كل عد كلمنا مغنياته وزعنا نفلتنا حرينا إنا زلنا توفاينا ثالو جيكننا ثالو تبعا ثالو حمو ثالو كابسنا العلي عد كسل زيل يعلينا زعتقت حاجة كمان إلا رسالستي ارتراح كيد سلازقنا ሙጽና ክንብልና ማለት እዩ ብዝኾነ ተወፋይነት ኣለና ጽንዓት ኣለና ኩሉ ነገር ኣለና ግን ዕጥቂ እዚ እዩ ካብዚን ላዕሊ ኣሜሪካ ዝዓጥቀቶ ሩስያ ዝዓጥቀቶ ንሞራል ጽቡቕ እዩ ማለት እዩ ንሞራል ከምዚ ኢልካ ንምብርታዕ ዕጥቂ ግን ኣነ ዕጥቂ ዝብል ሓያል እዩ ዕጥቂ ማለት ምህላው ማለት እዩ ኤግዚስት ክገብር ኣለዎ ፋንዳሜንታል ምሰብ ዝኾነ ነገር ክትገብር ተኮይንካ ኣብ ኢደይ ዘሎ ታዩ ክህልወኒ ዝኽእልከ ፖሲቢሊቲ ታዩ ካብ ዝብል ተበጊስካ ጽቡቕ እዩ በዚ ሓሳብ እዚ ማለት እዩ ስለዚ ተቃሊስና ይንስዕርና ዝብል ሓሳብ እውን ኣነ ንባዕሉ ብሓሳብ ንባዕሉስ ኣይድግፎን እየ እቲ ምንታይ ተቃሊስና ክንስዕር እንድሕር ዳ ኮይና ሓሳብ ክንስዕርና ዝብል ቅድም ስለ ዘለዎ ማለት እዩ ብሓሳብ እውን ተበጊሶም ብከምዚ ውህደት ሓድነት እንድሕር ዳ ኣጥርዮም ክስዕሩ ዘይኽእሉሉ መንገዲ የለን ብፍላይ ከዓ ሓሳቦም ቁኑዕ እንተኮይኑ ኩሉ ግዜ ቶም ሓሳቦም ቁኑዕ ዘይኮኑ ባዕሉ እቲ ግዜ እውን እንዳሰዓሮም ስለ ዝኸይድ ቶም ሓሳቦም ቁኑዕ ዝኾኑ ሰባት ከዓ እንዳሰዓሮ ስለ ዝኸዱ ዝብል ናይ ብርጌድ ንሓመዱ ግምት ኣለኒ ማለት እዩ ክስዕሩ ይኽእሉ እዮም ዝብል ሞስት ፕሮባብሊ ዝደልደለ ግምት እዩ ዘለኒ ብፍላይ ካብ መሪሕነቶም ኣተሓዛ ጽፈቶም ክሪኦም እንተለኹ ማለት እዩ ምስዓር ማለት ግን እንታይ ማለት እዩ ከይድካ ከምዚ ዓይነት ኣተሓሳስባታት ሓደገኛታት ኮይኖም ዘለዉ ንኣብነት ካብ ትግራይ እውን ተምሃሩ ካብ ኤርትራ እውን ክንምሃር ኢና 3 ዓመት ዝኣክል ውዕውዕ ዝኾነ ቃልሲ ተኻይዱ ካብን ናብን ዝብል ማለት እዩ እንተይፈለየ ካብ ዲያስፖራ ናብ ውሽጢ ዓዲ ቃልሲ ተኻይዱ ኣብ መገዛእ መሬትና ማለት እዩ ብዙሓት ሞይቶም ብዙሓት ተሰዊኦም ብዙሕ ተሰዲዱ ብዙሕ ተኣሲሩ ብዙሕ ቆሲሉ ብዙሕ ከዓ
ኢዱን እግሩን ሲኢኑን ተበቅዕ እንተሎ መወዳእትኡ ኮመን ዝኾነ ሓሳብ እንተይ ሓስካ ትቕልስ ውዒልካ ትቕልስ ተተሓድር ናብቲ ሕጂ ንሕና መፂና ዘለና ኢኹም ትመፁ ማለት እዩ ስለዚ ናተይ ሓሳብ እንታይ ኣለኒ እንድሕር ዳ ኢልኩም ቀድም ተስማዕምዑ بحسب درجة تسمع معه حدرا كابانا وون تمهارون نحنا طرح كونان كاب إيرتراويان نمهار زلنا مالتي كابانا تمهارون نحنا نسعري يطقمكم بولي لا تنحن تحفتي مالتي كابانا وون تمهارو قال سخت بالكلخه هبليعخا مودعتو اجن زي جبت حلمي زخونه نجر حسكاون تطاو كتبلو لتخيل مانتا منقد وي كقرانا منقد خغاطمك يخيل زي ناي تسفا مقراص وقع زيكون غزو وقع زلخوس زلو فاندامينتال رياليتي سلازخونه كابزي وون تردو خبلكم دليه اب قمتاتو قصلنا حجا سلست معلت تاريخنا تبلاله يترخنات عندي معلت خندي دي سمعنا سميم اذننا سلام بهبلنا حزبي سرح كان دو سرح بتزلك مويا دو سرح قرفنا تايز قبر من اسي رخبوتكم عقب نبلالنا ندخار نبلفو بتيفيوز زخون قال سيلن ازروات قربيتا ويدا نركي عسرتي مولركي عسرتي اي ودا خصو إذا هلا يزلال شي زخا نعدنا هون كينا مصينا يلو تمليسو اب اوروبا صباحن غو تتزاريوم زون كل ابي ادلو اب اوروبا امريكا مصيوم تتزاريوم لكم الله اتوم نعقم ابدا حدا حوي يسيازشو كين كل صنحه اتوم نعقم تنو زيوم يكونن ميتهم اسخم يكون ميتكم حجر ايوازيخا مالتي قانا سيلو دحور زخونه مالتي تحساس بحيز موصيو بزي كسرح يبلنا له نو اب سلسته معلت تريفونا انت بتلا انا سلسته معلت خمسه يكون ترديني باورو سلسته عامت يكون سلسته 10 عامتات 3D كيرس ولا خون يخل زولو زولو نسو توم حجه وعلى اندي مصيم زلو وعلى ام غيرم زخر زلو امبر زيم حجي وصيم ناب قالسي تعاطينا هن وصينا كوم زبل تحساس بالو ميل انا امن نسخاون كوم إلهم هنا يمصون إلهم يوم مصيم ميلكا تزارب زلخا دما نسخا طرحيخا مالتيو بتعم يزحزن يقرم يخا بزي بوليتيكا خسر فتينو معبل مالتي خا ويدم عدخا اتيخا زيت رخبلا زيت قسنا لهاجرس كابينا اخا امارات خدليلا ددلا سبكو امارات ريد خي نحنا كل نغرات امارات مسام كيخكو ولا نابت زيت دلي نغر بقات تجديد كاتاتو حجس نعوم خد كينات يكون نكو غبر خيدو نزول من سيكن قحيم كيدو كينا سويل كادي تكبر نحنا ونكو فينا ندلي يكونان سوونكم وتنا ندل تدفع دلو كون عي حوي ود حو بيكون عي نعخمي بيتسب كل وكاي كان قون غلاو نحجن بيتسبي زغونه سبكم وتن يدلني زوم حجي متيم زلو نابنت بمولهم اوحس هاجراتيم زنبرو متيم زلو كاني اخيبا ويكا سيمينار كغبرو كاميرا كسلو تيم يوتيوبراتيم دوزحو توم يوتيوبرات كاني كاميرا سيلوم ناب يوتيوب سقيلوم سئل خزرغحو شعو نعدهم كملوسيوم مسخاتكم كن ابو خطر فيكم كوراتي حواتي حجي ازي ابادي سابا خا خمزراكم خا يغمطلي ጠቅላይ ሚኒስተር ዶክተር አብይ ምስ ፕሬዝዳንት ኢሳያስ አፈወርቂ እንድሕርዳዱ ኮነ ሰምዕ ገይሩ አይ ትክክል እዩ ኣነ እውን ከም ስጋኣት ማለት እዩ ፈሪሕካ ዝግበር ቃልስ የለን ዋላ እኳ እንተኾነ ግን ውሕስ ዝኾነ እንታይ ዝበሃል መንገድን ኣካይዳን ግን ተዝህልወኩም ፅቡቕ እዩ ምክንያቱ ኣብ ካሜራ ንኩሉ ሰብ ዓይኑ እቲኻ እንድሕር ዳ ፈራሪሕካ የሲ እትናትና ዘሎ ናይ ኣፍሪካ ኣካይዳ እንዳተፈለጠ መስግእ ምዃኑን ይፍለጥ እዩ እሞ ንኸፈራርሕ ደለለ ኮንኩ እሱ ትክክል እዩ ዝብል ዘሎ ዋላ ፈራሕ በልዎ ኣይትበልዎ ተትክክለኛ ግን የውጋዕኩም ኣሎ ወይ ስራሕ ወይ ንሰርሑ ኣስርሕ ካብ ኣምሰሉነት ውጥ ጠኒቑ ስደት ይኣኽለኒ ኢሉስ ክምለስ ናብ ዓዱሲ መገዲ ይደልሎ ስለምንታይ ኢኻ መገዶም ተኳልፎም ነዞም መንእስያት ኤርትራዊ ኣይጨንውን ገለመለ ጨና እንታይ እዩ ጨኒኻዮ ዲኻ እዚኦም ኣሕዋት ኤርትራውያን እዮም ምስ ህዝቢ ትግራይ بفقر منبر كنت زبولس كما غيركم يكون ايرتراوያን يكونكم تبل لكم فقر ده يكون ندل نتصالأكم له ليخا صل اند عقب كايدو ينبري كاب اوروبا كاب امريكا كاب كندا ميدياتات كيتروفو اتيوم الله اسكو كما يخاطريو برجين حمدو ابديس ابا سيمينار ويكا غوباي ويكا كونفرنس بمغبارو نسرعات يقدف سقات كحدرون يخيل ناي لوط حيلخ مالس نتلوط خقالات فنا خيل دي اب ساعات زغن اب غوربيت هاغروم كاب يطراو فيلم ساب غوربيت هاغروم اب ኢትዮጵያ ኤርትራውያን ንስርዓት ግደፍ ዝቃወሙ ብዘይ ዝኾነ ይኹን ስጋኣት ክኸሉ ክትርኢ ከለኻ ዓወት ኢለ ተላፊ ናብ ሓቂ ዝምስገን ማለት እዩ
أبراهام أب جرمن تولد عبيو عبايرة رانتا يفلت وزحات سوات يبلو أبزنا بريجنا حمودو جن يتويكهب بريجنا حمودو أب أديس أبا تأكيبو مال كتير من نري أمزلنا سوات كلهم كبهيرة تجرنيان هجي إذا قداي كي جمرة أوريدي ودي سلمتاي إيرترا تريواز اللهم هاجر نيجعت بهيرة فديهم تليهم الصهم نبعك عن تصورة كتجبر تدليهم عود صورة إيرترا كم تهزباو جنبار كلام زجبارو شعت بهيرة زترنف هاجر أو منفس له صورة كهونا له حراي ስለዚህ ናቱ ኮንሰርን ዘሎ ማለት እዩ አሳታፍ ኾውን አለው ዝብል እዩ አሳታፍ ኾውን አለው ኢሉ ዘቅርቦ ዘሎ አብርሃም ግን ማለት እዩ ማለት ሓሊሎም ስለዝኾነ ዘይኮነ ብርጌድ ንሓመዱስ ሕጅውን ህዝባዊ ግንባር ዝበልጸኩም ምክንያቱ ንሱ አሳታፍ ኢነሩ ናብ ዝብል ንኾወስድ ደሊኹም ዝብል ዘሎ እግረ መንገዱ ግን ከም ጽቡቕ ዘረባ ደርቢልኩም አለው ንስኻትኩም ከመይ ተሪኡ አሳታፍ እንተኾይኑ ወሰድዎ ብርጌድ ንሓመዱ ትክክል ይተሓሳቡ ማለት እዩ እስኪ ጉዳይ አዲስ ሜሮን ከበላ ይብለሎ ናብ ሜሮን ክንሰግሪና ማለት እዩ بزي قد ساين السما معنا خالو بزح نجر جن تانا بقى مخاد نبعلا تبعت تحت يا زي عبد قمت أتوه exactly تانا بقى مخاد سي تبعت تحت يا عجوز حد سبات هقدف زي شوي هقدف زي رشنا هقدف زي قتل يلوم زنت أتصرو دقفت هقدف علو وين نحنا نفلتن مالسي توم سبات جن كينو زي حج نبعلا حنت سقوم تنقم زي تبعت يا باي دوي أنا تبعت يا زي جس خيتر السعوة بزعما ذا سالت وسرح زقبرو زي قبرو نقولني نايزيا كريديت ግን ዞም ሰባት እዮም ኩዋሃብ ይግቦም ነታ ክገብሩዋ ዝደልዩ ናፍታ ጎረቤት አዲስ አበባ ብምኻድ አባአቴም አለው አባ እንታይ ክገብሩ እዮም ናበይ ክበጽሑ እዮም ማስነቲ ንዖም ዝምልከቱ ስለዚህ ሐቂ ተዛሪው እዚያ ማለት እዚያ ተባዓት ተሐተት አይኮነትን ከባድ ያውን ይልቁ አነ መጀመርታ ማለት እዩ ብፍላይ ነቶም አብዚ ጽንሑ መናእሰውን በቃ መሪርና ኢሎም ወዲና ኢና ተዘይውል ነሮም ሲ ናብኩም ዚ አይነት ታይዝ ባህላት ነገር ዘንጋላት ዕዘት ተአቱ የብልካን ግን ተተወዲካ መማረጽ ዘይብልካ ተተሪፍካ ግን መማረጽ ስለዚህ የብልካ ዘይትኾነ ነገር የብልካን ዝብል ዘረቡኡ አነ ወሲዶለልኹ ማለት እዩ ንየማነ ጸጋም ተይበልና ታዋግዕ እዚኣ ናይ ሜሮን ትክክል ያልና ወሲድና ያለና ማለት እዩ እዚውን አካል ቃልሲ እዩ እስኪ ኣብ አዲስ አበባ ዝኸድኩም ሓደ ነገር ከተንቀቁም ዝደሊ ትበልዑ ምግቢ ተጠንቀቁ እቲ መንግስቲ ዝሓሰበ ሓሳብ ባዕለይ ክነግረኩም እዩ ነቶም ኩልኩም ኣብ ፖለቲካ ደሓን ትበሃሉ ሰባት ነተን ኣመንዝራ ንስኻትኩም ትኸዱለን ይፈልጠን እንዳዕድዕ ክነግረኩም ማለት ክትንቀቁ ዝግባእኩም አዲስ አበባ ዝኸድኩም ብምልኹም መንስያት ተኣትዎ ቤት ምግቢ ተጠንቀቁ ብኡ ገይሩ ብስሙ ቀትለኩም ተዳልዩ ሕላውን እቲ ዝገበረ ተንኮል ብመንፈስ ቅዱስ ሪና ክንዛረብ ግቦና እዩ ንስኻትኩም ኣብቲ ክበሉ ነተን ኣዋልድ ንምሓዝ ዝጓየ የፈራርሑን ስለዝኾኑ ስለዚ ኣብቲ ተኣትዎ ቤት ምግቢ ባዕልኹም ዘይትርእዎ ባዕልኹም ዘይትባርኹ ክኸውን ኣይግባእን እዩ ትትገዝእዎ ዘለኹም ትሰትይዎ ዘለኹም መስተ ኖ ብኡ ኣቲ በኪሎ ቀትለኩም መደብ ስለ ዘለዎ ብኻልእ ወላ ሓንቲ ዝገብሮ ነገር የብሉ ነዚኣ ግን ሓደራ ከይትጠዓሱ ኣእምሮኹም ከይብከል ህይወትኩም ከይባላሾ እቲ መንግስቲ ሓሳቡ ምሳጥራ ያብዛሳዝያ ካልእ ዝገብረ ይብሉ ወዚያ ሓያል ጽብቕቲ ዘረባ እያ ማለት እዩ ንደቂ መለይ ንብርጌድ ንሓመዱ ካብ ዝመፀኩም ዘረባ ሓደ ማለት እዩ ምግቢ ተበኪሉ ኸውን ስለ ዝኽእል ከይትበልዑ ትበሃለለኹም እዚኣ ካብ ዲያቆን ኤፍሬም ካብ ዲቁ ኢና ወሲድና ማለት እዩ ዲቁ ንቅድሚት ኢልና ኣለና ቀጸልና ናብቲ ቀጺሉ ዘሎ ሪኣክሽን ሎል ኢሎም እስኪ መራሕቲ ውድብ ተባሂሎም ንሓደ بجنزب زحممه تمال كلا رستجير خال زبلوم زنبرة تحسوا بوليتيكا ورئيس بحال كنزي أخطر هو اللي زي تغل هالفات ميزان كبرن زي بلو بيجك حسوتن دون قرنان سلطنة جرماي سالا يوتيوب سبز خونه سالا يوتيوب عبقوز النجفة أتا بحق يخزارب عني بتعب سلسة قرومون يوم بحق يخزارب مالتي بابا رجاي ولا تسقم يقولون مالتي نسخاون تتمتص نوع خازخونه كريديت نقابلان كنقبلينا مالتي نمنتاي اتليست سلازي تتصرفك مالت تتصرف اندي حاله غزي ግን በቃ ናብዚውን ስለዚ አተኻ ማለት ናብዚ ናብ ሕመቅ ከምዚ ዝወል ነገራትውን ስለዚ አተኻስ ክሬዲት አለካ ባውሩ ሰልጠነ ጉዳይ ፖለቲኩ ጉዳይ ዘለዎ ናይ ፖለቲካ ርእሲ ጉዳይ አእምሮ ነው በቃ ዘለዎ ብልሓትን ፍልጠትን ተራእዩ ይኮነን ናብዚ ጉዳይ እዚ ካአቱን ዘይካአቱን ተገይሩ ዘሎ ማለት እዩ ንሕና ክንቅበሎ በቂዕና ዘለና ድምፂ ኣብ ዝሰኣናሉ ሰዓት ድምፂ ኮይኑ ዝተረኸበ ሰብ ስለ ዝነበረ እዩ
ንሱ ጥራሕ ኣይኮነን ንብዙሓት ዝተጸገሙ ኣብ ትግራይ ብጥሜት ንዝነበሩ ሰባት ብምልኦም ማለት እዩ ዝብላዕ ነገር በቲ ሽዑ ግዜ በቲ ናይ መከራ ግዜ ማለት እዩ በሽሓት ዶላራት ዝቁፀር ገንዘብ ኣተኣኻኺቡን ውሽጢ ስለ ዘእተወ እዩ ንሱ ጥራሕ እውን ኣይኮነን ኣዝዮም ብጣዕሚ ብህዝቢ ደረጃ ትብዓት ተወፋይነት ክሓቱ ዝኽእል ነገራት እቲ ህዝቢ ዋላ ካልኦት ሰባት ካብ ትግራይ እውን ተይተረፈ እንዳፀረፍዎ ገንዘብን እቶትን ስለ ዘተኣኻኸበ እዩ በዛ ዓይን እዚኣ ተረዳእያ ማለት ቀለል ብዝበለት ቋንቋ ነገረካ ናይ ሰልጠነ ክረዲት ናይዚ እዩ ናይ ፖለቲካዊ ኣእምሮ ብልሓት ወይ ከዓ ምሁር ስለ ዘይብላ ትግራይ ብዝበለፀ ተረዲእዎ ኢልና ንሕና ይተቐበልናን ኢና ማለት እዩ ቀፀልና እሺ መስልካ ሕጂ ኩናት በላዕ ሰብ በላዕ ጥሪት እዩ ስለዚ ዝኾነ ይኹን ዓይነት ለውጢ ንክህሉ ኣይኮነን ኣብ ኤርትራ ሳብ ትግራይ እኳ ለውጢ ክመፅእ ኣለዎ ኢሉ ህዝቢ ትግራይ መንእሰይ ትግራይ ይቃለስ ኣሎ ግን ሰላማዊ ብዝኾነ ሓንቲ ህይወት እውን ከይከሰርካ ዝኸውን ፅቡቅ ስለዚ ኩሉ መስራሓት ኩሉ ማለት ብሰላማዊ መንገዲ ክመፅእ ዝኽእል ነገር ቃልሲ ትገብር እንድሕር ዘይከኣል ኮይኑ ግን ኣብቲ ምርጫ ዘይግድን ለውጢ ግን ከም ሰበይ ይበህግ ትግራይ ሓሞት ይሰርሕ ነግረክም ዶ ሕጂ ሓይሊ ርኢኻ ናብ ፅራኽኮ ኢልካ ይዋሃብን ትረዲእኽላይ ህዝቢ ትግራይ ህዝቢ ኤርትራ ሓቢሩ ክቃለስ ዝግብኦ ንመስዋዕቲ ዝኾን ትውልዲ ወይ ወለዶ ክውፍ ክእል ኣሎ 50 ዓመት ድዩ 100 ዓመት ድዩ 60 ዓመት ድዩ ብዘይግድስ ሓደ ወለዶ ግን ነዚ ክዳሎ ክእል ኣሎ ነዚ ክዳሎ እንተዘይክኢሉ ሓዊ ምጥፋእ ይዝኸው ሓዊ ነጥፍእ ፋሕፋሕ ንብል እንደገና እቲ ሓዊ ይመፅእ ሓራይ እታ ጉዳይ እዚኣ ትንተና እዚኣ ማለት እዩ ብርዲእተይ ናተይ ተሓዊ ሓንቲ ግዜ ጠፊኣ ሶቅ ክትብል ተኮይና መስዋዕቲ ዝበሃል ነገር ሓደ ትውልዲ ባዲሙ እዩ ዝብል ማለት እዩ ጀነሬሽን ጋፕ ኣብ ማእኸል ዘሎ ቅብብል በትሪ ገለገለ ይኮነን ተዋና ሓሳብ ዘሎ ሓደ ወለዶ ክወፍ ኣለዎ 1 ሚልዮን ብመሰረቱ ውሑድ ኣይኮነን ሓደ ወለዶ እዩ ካብ ሓደ ወለዶ ንሓደ ወለዶ እውን ግን ወለዶ ምልኢት እንድሕር ዳጥፊኻዮ መወዳእታ ኣየናይ ወለዶ እዩ ዝቕበለካ እሱ እውን ሎጂካል ኣይኮነን ማለት እዩ ካልኣይ ከም ትግራይ ምሉእ ሓደ ወለዶ እንተተባድም ወይ ከዓ ንመስዋዕቲ ውፍ ጌራ እንተትቃለስ ክሳብ ክንደይ ዝኣክል ዓድታት ያ ንኣብነት ብኹናት ብቃልሲ ኤክስተንድ ጌራ መሪሕነታን ዓድነታን ኣረጋጊፃ ተቐፅለሉ ከቢድ እዚ ንባዕሉ ንምንታይ እዩ ዝኸብድ ብየማነ ፀጋም ኣቐዲሞም ዘይተሰርሑ ዕዮታት ኣብ ዝመልኡ እንድሕር ዳ ኣብዚ ሕጂ እዋን መስዋዕቲ ገለገለ እናበልካ ነቲ ሰብ ማለት እዩ ከም ናብ ፅምብላሊዕ ሓዊ ዝረኣየ ፅምብላሊዕ ተእትዎ ተኮይንካ ዕላማ የብሉን ማለት እዩ ዕላማ እንተዝህልዎ ነይሩ ቀዲሞም ዝፍትሑ ነገራት ኣለው ናይ ዕርቂ ጉዳያት ኣለው ናይ ሰላም ጉዳያት መማረፅታት ኣለው ናይ ዲፕሎማሲ ጉዳያት ኣለው ናይ ስራሕ ጉዳያት ናይ ቴክኖሎጂ ዕብየት ጉዳያት ናይ ኩሉ ነገር ማለት እዩ በዚ ዓበኻን ብኩሉ ድሒርካ ከተበቅዕ እንተለኻ ግን ብፖለቲካል ጥራሕ ርእስኻ ዓብዩ ንሱ እውን እኳ ማለት እዩ ሕውሱስ ብዝበለ መልክዑ ገለገሊኡ ብቅድሚት ገለገሊኡ ብድሓር እንዳተረድኦ ድሓር ሓደ ወለዶ ክስዋ ኣለዎ እሞ ሓደ ወለዶ ተሰዊኡ ንባዕሉ ተሓዊ ሙሉእ ጠፊኡ ተዝኸውን ነይሩ ክሳብ ሕጂ ምጠፍእ ነይሩ ሕጂ እውን ግን ኣነ ከምናቶ ባህላ ዘይ ገና ዝተረፈ ወለዶ ን50 ዓመት ክኸውን ይኽእል ኢሉ 50 ዓመት እንዳተዋጋእኻ ክትነብር መንግስቲ ኣምላኽ ንባዕሉ 50 ዓመት ዝዋጋእ ትውልድ የለን ካብ ዝገርመካ ማለት እዩ ባጫ እዩ ኣብቲ ልዕሊ መንእሰይ እዚ እኹል እዩ ተይልና ተተጎንቢሕና ጥልዕተይልና ጉንቡሕተይልና ሻዕብያሲ ምሳና ክኾን እዩ ሻዕብያስ ክሕግዘና እዩ ሻዕብያ ደይ ጉንባሕ ተፈጥሮ ኣይ ጉንባሕ እኮ ላወሰደኮ ጎንብሐኩም እምበር ኣቦኺ ስብሓት ነጋ ከመይ ገይሩ ጎንብሕዎ ሻዕብያ ናቦኽኒ ስብሓት ነጋ ከመይ ገይሩ ሽንጥረእቲ ኢሉ ከመይ ገይሩ እዝኑ ቆርጢጥዎ ከምዚኣ ገይሩ ናቦኺ ንስብሓት ነጋ እሺ ንስኻውን እንደኸምዚ ትብለለኻ ፕሊዝ እዚኣ ኣካውንተይ ፈሎ በሉኒ ሰልዳ አይደልን የፈሎወርስ ብቻ ይብለለ እሺ ደብረጽዮን ይውረድ ተልካ መጀመርያ ዝቃወም መን እዩ ኤርትራዊ ትግራዋይ ይኹን ንምንታይ ኤርትራዊ ንደብረጽዮን ደልይዎ ፈትይዎ ዲ ደብረጽዮን ኖ ንምንታይ ዳ ደብረጽዮን ብኤርትራ ነፃነት ስለዝኣምን እዚኣ እውን የፈለጥናያ ነርና ካልእ ዳይናሚካ ተሓሳስባ ማለት እዩ ብጣዕሚ ፅቡቕ ብዝኾነ ናይ ሎማዓንቲ ቪድዮ እዚ ዝመስል ክሳብ መወዳእታ ሪኢኹሞም እቲ ጉዳይ ብርጌድ ንሓመዱ ጉዳይ ኣካይዳ ትግራይ ጉዳይ ብርጌድ ንሓመዱ ከድሙዕ ድዮም ኣይከድሙዕን ዝብሉ ሰባት እዩ ማለት እዩ ርእቶታትኩም ናታትኩም እንታይ እዩ ለውጢ ከምፅ ድዮም ኣይከምፁም ብርጌድ ንሓመዱ ዝብል ኣብዚ ፅሒፍኩም ለይኪዱ ብጣዕሚ እየ ዘመስግን ይቐኒለይ ክብለኩም እየ ዝደሊ ማለት እዩ ልዋም ቅነ ፅቡቕ የስምዐና ቻው ድሕና ቀኒውታ Good light.